ተኸታታሊ ጥራሕ ኮይንና። ሕጂ እሞ ንዓይ ወይ ነዞም ተዓዘብቲ ሓንቲ ደርፊ ተትጋብዘና ደስ ምበለኒ ነይሩ። ምኽንያቱ በዚ ክራር ሒዝካ እንዳረኣናካሲ ዊን ዊን ኢልና፣ ደስ ኢልና። ኣነ ተዘይሞይተ እንተዘይሒዘ ስፍራ፣ ኤደን ሓፍተይ ማዕረይ እንዳበልኩ ናብራ። ኣነ ተዘይሞይተ እንተዘይሒዘ ስፍራ፣ ኤደን ሓፍተይ ማዕረይ እንዳበልኩ ናብራ። ኣነ እውን ኣሚነ ንሳ እውን ኣሚና፣ ብጀካ ሞት የለን ዝፈሊ ንዓና። ተተሳኒና ተተሳኒኺ ንመን ደይደዮየ ብጀካ ንዓኺ። ተኸዳኒ ጥልፊ ከም ናይ ኣዴታታ፣ እዋይ ኤደን ሓፍተይ ቀልበይ ወሲዳ፣ ልበይ ወሲዳ። ኣታ ኣነ ኣነ ሓፍተየ ንስኺ ኣበይ ከይንጣለም። ፍቱዋት ተኸታተልቲ ሳቫና ኢንተርቴይንመንት፣ ነካይዶ ዘለና ዕላል ምስ ድምፃዊ እያሱ ተስፋሁነይ ትከታተልዎ ከም ዘለኹም እምነተይ እዩ። ጥራይ ንስኹም ኣብ መደብና ዝኾነ ርእይቶታት ምስ ዝህልወኩም ኮመንት፣ ሳብስክራይብ፣ ላይክ ኣይትሕመቑ ክብለኩም እፈቱ። ዕላልና ቀጻሊ እዩ ዘሎ። ሕራይ ናብ ድቕጽል ሕቶየ ክሰግር። እሺ። ኣብ ዝኾነ ኣጋጣሚታት፣ ማለት ኣብ ህይወቱ ዝኾነ ሰብ፣ እቲ ናቱ ኣጋጣሚታት እንዳዘከሮ ዝኸይድ ኣሎ፣ እንዳረስዖ ዝኸይድ ኣሎ። ንስኻ ግን እንድበዝሕ ደድሓተትኩኻሲ ምስኡ ተዘክሮታት ኢኻ ትዕለኒ ዘለኻ። ኣብ ርእሲኡ እውን ተጫራቓይ፣ ተዕልል እውን ዕላላት ትፈጥር ዓይነት ሰብ ኢኻ መስለኒ። ኣነ ኣብ እኩብ ሰብ ዋላ ኣብ ዝረኸብኩኻ ኣጋጣሚ ይኹን ካልኦት ሰባት ኣብ ዘዕለሉንሲ ከም ተጫራቓይ ኢና ንፈልጠካ ማለት እየ። ካበይ እዩ እዚ? ብተወርሶ ድዩ ካብ ስድራ ቤት ወይ ከም ባህሪ ናትካ ፍሉይ ድዩ? ብተፈጥሮይሲ ብዛዕባ ነብሰይ እየ ዘዕልል። ብዛዕባ ዘጋጠመኒ እየ ዘዕልል። ኣብ ጣውላ ሙድ ይኹሕላ እየ። ይኹሕላ፣ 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 ይኹሕላ እየ። ምኽንያቱ መስተ ስቕ ኢልካ ምስታይ ናትኒ ክትዕልል ክትክእል ኣለካ። ብዛዕባ ሰባት የዕልልኒ ኣነ ብመሰረቱ፣ ብዛዕባ ነብሰይ፣ ብዛዕባ ዘጋጠመኒ ጥራሕ እየ ዘዕልል። ጽቡቕ። እዚ እቲ ጭርቃን። ጽቡቕ እምበር። ኣብ መስተ ከመይ ኢኻ? መስተ ደሓን እየ። ደሓን እየ ዋላ ቢራ እንድየ ዝሰቲ። ቁሩብ ከዓ ሲግናለይ ከምጽእ ከዓ፣ ቁሩብ ከዓ ሲግናለይ ምእንታን ክመጽእ ሓደ ክልተ ሰለስተ ደብል ኣረቄ ከዓ ጣዕ ኣብል። ንኸብደይ ምእንታን ሻሕ ከብለለይ ኣፈይ እስር ተበለኒ ኢለ። እምበር ደሓን ኢኻ። ካብ ዘዕለልክዮ ጻና እስኪ ሓንቲ ክትዝክረለይ ዝደልያ። ምስ መብሬ ኮሜድያን ከመይ ርክብኩም? ምስ መብሬ ጽቡቕ። ምስዚ ጀሚረዮ ዘሎ ኮሜዲ ከማን ምስኡ ንክሰርሕ እየ ታህነ። ምኽንያቱ ኣዝዩ ኮሜድያን እዩ መብሬ፣ ኣዝዩ መስሓቕ እዩ፣ ኣዝዩ ፈትው ሰብ እዩ። ኣነ ግን ምስኡ ንክሰርሕ ድሌት ኣለኒ። ከም ብዓቢ ኢኻ፣ ከም ብመደብ ኢኻ ሒዝካዮ ዘለኻ እዚ እንታይ ደኣ እሞ ክገብር? ስራሕ። እወ፣ ማለትሲ ጽቡቕ። ካብ ሳዕሳዕካ ዝተቋጻጸ እንድዩ ክሰርሕ ህንጡይነት ኣለኒ። ንሕና ኸዓ ክንርኢ ብህንጡይነት ንጽበየካ ኢና ማለት እዩ። የቐንየለይ። ዕላልና እናቐጸለ እዩ ዘሎ። እሺ። ሞያታትካ ኸዓ ምስኡ እንዳፈልፈሉ እዮም ዝመጹ ዘለዉ። ኦኬ። ግን መቸም ዝኾነ ሰብ ማለት እዩ ኣብ ህይወቱ ንዕኡ ከንብሮ ዝኽእል ወይ ጽቡቕ ህይወት ክመርሐሉ ዝኽእል ሞያታት እንዳፈተሸ እዩ ንነብሱ ዝኸይድ። ከምኡ ስለ ዝኾነ ከይከውን ከኣ ናትካ ሰለስተ ኣርባዕተ ሞያታት ክሳብ ሕጂ ረኺበ ዘለኹ። ሕጂ እውን ገና ኣብ MBY ቤት ማሕተም ስራሕ ጀሚርካ ነይርካ። እንታይ ዓይነት እዩ ነይሩ እቲ ሞያ ንስኻ ኣብቲ ውሽጢ ትሰርሖ ዝነበርካ? እቲ ሞያ 97 እየ ጀሚረ ኣብኡ ከም ሓታማይ። በዓል ኡዱድ ዘመተ ዝብል፣ ሄድበርግ ኦፍሰት ዝብላ ንሰን እየ ሒዘ ነይረ ማሽን። ኡዱድ ዘመተ፣ ናይ በዓል ሽናን ፖስተር፣ ናይ በዓል ጓል ኣንከደ ፖስተር፣ ናይ በዓል ሳሚ ብርሃነ፣ ናይ በዓል ፊልሞን ገረዝጊሄር ፖስተራት ኢና ንሓትም ነይርና። ኣብቲ ግዜ እቲ ግን ኣነ ብላክ ኤንድ ዋይት እየ ዝሓትም ነይረ። ሕጂ ኣነ እንግሊሽ ስለ ዘይክእል፣ ሓደ ማግነ ዝበሃል ካብ ኖርወይ እዩ መጺኡ ክምህረኒ። ምኽንያቱ እቶም ደቂ እሞይ MBY ማለት ሙሴ ብርሃነ የማነ ማለት እዩ። 12 ክፍለ ስለ ዝወዳእኹ እንታይ ኮይኑ ይስምዖም ዘሎ? እንግሊሽ ዝኽእል። ዘስደምም ነገር እዩ። ኣነ ግን ሸጊራትካ ኣብ ዝኸድካዮ ሕጂ ግን ከም ዝበልኩኺ ብጀካ shutting the door, opening the door ካልእ ኣይፈልጥን እየ እንግሊሽ። ሕጂ ኣብ ሓደ ሬስቶራንት ሒዞምና ኣትዮም። ንመጀመርያ ግዜ ሬስቶራንት ዝኣቱ ዘለኹ። ብጀካ እንዳ ሻሂ ኣቲኻ ፋታ ምብላዕ ካልእ ኣይፈልጥን እየ። ንመጀመርያ ግዜ ግን ሽዑ ኣብ ሬስቶራንት ሒዞምና ኣትዮም። ኖርማሊ ንዖም ኣዝዝ ኢሎምኒ። እንታይ ኢለ ክእዝዝ? ብእንግሊሽን ብጥልያንን እዩ። ዕድለይ ቁጽሪ 6 ኢለ ኣዚዘ። ኣጋጣሚ ግን እንታይ ኮይና? ፒሳ። ቅድሚ እታ ፒሳ ሕጂ ፋርኬታን ማንካን ብሶፍት ተጠቕሊሉ መጺኡ። እንታይ እየ ክገብሮ ኣነ? ብዛዕባ ኢኻ ትጭነቕ ነርካ ማለት? ብጣዕሚ። ሕጂ የማነ ከዓ ኣጋጣሚ ፒሳ ኣዚዙ። ሕጂ ከምዚ ምስ ገበረ ልክዕ ኣነ ንዑ ርእየ ከምኡ ዝገብር ዘሎ። እንታይ ናይ ዝዓዲ ፒሳ ኢሉ እተን ማንካን ፋርኬታን ምስ ኣቐመጠ ንገርመካ ኢለ ኣነ ከዓ ኣቐሚጠ ብኢደይ ኣትያ ማለት እዩ። ቅጫ እኮ እያ፣ ወላ ሓንቲ ሳይነስ የብላን። የብላን። ሕጂ ንገዛ ምስ ከድና ቲራቮሎ እንግሊሽ ወሊዖም ቪድዮ ይርእዩ። ትሰምዖ ዶ ኣለኻ እዮም ዝብሉኒ። ኦ፣ ቀልጢፈ ደኣ ክጋለጽ እምበር እዚ ኣይተዋጸንን እየ። ንሕናሲ ንሜዳ ክንከይድ ስለ ንሓስብ ዝነበርና ትምህርቲ ዝበሃል ኣይርድአንን ይብሎ። 12 ክፍሊ ምሽ ወዲእኻ? እዚ ማግነ እኮ ንዓኻ ከመር ይመጽእ ዘሎ ካብ ኖርወይ ይብለኒ። ኣነ ደኣ እሞ እንታይ ክገብሮ እየ? ንሚስተር ማግነሲ ከመይ ገይሩ ንዓይ ክምህረኒ ብሎ። ንዓይ ዶ ሽዑ ኣብ ናይ CMC ናይ ኮምፒውተር ኣብዛ ጥቓ ማእኸል ከተማ እያ እታ ገዛ። ኣብኣ MCS? MCS ናይ ኮምፒውተር ትምህርቲ። ኣብኣ ላንጉጅ ይኸፍለለይ ተምሃር ብለኒ። ኣትየ ኮፍ ዝብል። ኤይ፣ ኣታ እስኻ ብለኒ። ኣታ እንታይ እሞ ክብለካ? እንታይ እየ ክብል ንዓሞ ብሎ። ኣነሲ ተገዲደ እየ ዝመሃር ዘለኹ እምበር እንግሊዝ ዝበሃል ኣይፈልጥን እየ። ካብዛ ሰዓት እዚኣ ከይትሓተኒ። እዚ ደኣ እሞ ናይ ካልኣይ ናይ ሳልሳይ ክፍሊ ዋላ ናይ ቀዳማይ ይኹን እንግሊዝ ዝበሃል ኣይፈልጥን እየ፣ ከይትሓተኒ እየ ኢለዮ። ሕጂ ብምንታይ ደኣ ክንምህሮ ኢሎም እዮም ተሸጊሮም በዓል ብርሃነ። ሕጂ ብምንታይ ተማሂረ ቤት ማሕተም? ብኣክሽን። ጻዕዳ እዩ፣ ማግነ ዓቢ ሰብኣይ እዩ። መረካ ኢልካ መፀስ እወ፣ ሕጂ ሌይኣውት ክገብር ከሎ ልክዕ በቲ ናይቲ ዓዲ ደርፊ ናይ ዓዲ ወይ እናበለ እዩ ዝሰርሕ ሌይኣውት። ኣነ ከዓ ኣብቲ ልዕሊኡ ኮይኑ እየ ዝብል ከምዚ ኢሉ ይጥምተኒ። ሕጂ ብናይ ዓዱ ገይሩ እዚ ቤተሰብካ ወትሩ ሕጉስ እዩ እዩ ዝብለኒ ብርሃነ። ብኣክሽን ገይሩ ግን ምሂርኒ። ኣነ ተማሂረስ ሰለስተ ሰባት ካብ ሃማመተ ዝመፁ ከመን ምሂረዮም። ንሳቶም ሒዞሞ እቲ ቤት ማሕተም ሽዑ 98 ንሕና ክተት ኮይኑ ከቲትና ማለት እዩ። ናይ ቤት ማሕተም MBY ከም ዝመስል። ጽቡቕ ዛንታ እዩ ዘለዎ። ኣንደርስታንድ? እንኳዕ በላ ላዕልኳ እዚኣ። ሚስተር ማግነ። ሚስተር ማግነ። ሕራይ በል፣ ክንዕርፈካ ካብ ዕላል። ካብቲ ብዙሕ ስራሓትካ ትሰርሖ ማለት እዩ፣ ኣብ ዝተፈላለየ ኣጋጣሚታት ክራርካ ሒዝካ ትንቀሳቐስ ኢኻ፣ ዝተፈላለየ ደርፍታት እውን ትደርፍ ኢኻ፣ ተዘክሮታት እውን ነሐድስ ኢና እሞ፣ ትፈትዋ ናይ ጋዕዳ ደርፊ እንተላትካ ተስምዓና ምደለኹ። ኦኬ። ሓንቲ ናይ ጋዕዳ ዝፈትዋ ኣላትኒ፣ ንስኻ ኣስምዐኪ። ጽቡቕ። ምሳና ዘለኹም ክቡራት ተዓዘብትና፣ ብሓባር ነስተማቕራ ነዛ ደርፊ። ናይታ ኣብ ስልኪ ናይ ደገ ዕስለ፣ ዕግበት ዘይብሉ ውሽጡ ዘይበሰለ። ናይታ ኣብ ስልኪ ናይ ደገ ዕስለ፣ ዕግበት ዘይብሉ ውሽጡ ዘይበሰለ። ምንባር ገዲፍኪ ናይ ፍቕሪ መኣዲ፣ ስለምንታይ ግን ብሰብ ትጽመዲ? ኮጊፈኪዩ ንጽባሕ መጻኢ፣ እንተ ኣነ ሞ ኣይደልን ክርኢ። ኣይነብርን እዩ ዓሳ ብዘይ ባሕሪ፣ ወዲ ሰብ እውን ብላሽ ብዘይ ፍቕሪ። ወዲ ሰብ እኮ ክፍጠር እንከሎ፣ ምስሉ ካብቱ ዝመጸ መን ኣሎ? ወዲ ሰብ እኮ ክፍጠር እንከሎ፣ ምስሉ ካብቱ ዝመጸ መን ኣሎ? ንጽፍና ሓመድ መጸጢና እምኒ፣ ስለ ስለምንታይ ግን ንፍቕሪ ዘይትኣምኒ? ሕጅስ በዚሑ ብዘይ ግዜ ገደብ፣ ተበዲለ የግብር ብዓደብ። ኣይነብርን እዩ ዓሳ ብዘይ ባሕሪ፣ ወዲ ሰብ እውን ብላሽ ብዘይ ፍቕሪ። ቴንክ ዩ። ኣዝያ መሳጢት ዝኾነት ደርፊ እያ። ኢኻ ክትፈትዋ። ብዘይ ፍቕሪ ናቲን። ሕራይ እምበኣር እያሱ፣ ክራርካ ኩሉ ግዜ ምሳኻ ክትከውን ተስፋ ገብር። ከም ሙዚቀኛ ንቦታኻ ሒዝካያ ትኸይድ ዶ? ንስራሕ ዶ? ንስራሕ። ያ፣ ሒዝያ። ናይ ስራሕ ቦታኻ ማለት እዩ። ሒዝካያ ትኸይድ ዶ? ሓንቲ ጋቢያ እንተ ደኣ ጽቡቕ ሸይጠ፣ ሰለስተ ደርፊ ኣከታቲለ ይደርፍ። ኣሰይ። ዓማዊልካ በዚ ይበዝሑልካ ኾኑ። ብጣዕሚ። እስከ ምስ ዓማዊልካ ዘለካ ርክብ ዝምድና ከመይ እዩ? ዓማዊለይ ከከም ደረጃኦም ገይረ ይሸጠሎም። ናይ 15 ኪሎ ይሸጠሎም፣ ከከም ዓቕሞም። ናይ 10 ኪሎ ይሸጠሎም፣ ጋቢያ ምልእቲ ይሸጠሎም፣ 50 ኪሎ ማለት እዩ። ብኸምኡ ምስ ዓማዊለይ ኣዝዩ ጽቡቕ ርክብ እዩ ዘለኒ። ከይሓተትኩኻ ክሓልፍ ዘይደሊ፣ ብዘይካ ካብ ዶክተር በሃር ድምፃዊ በረኸት መንግስተኣብ፣ ካልኦት ተድንቖም ትፈትዎም ድምፃውያን ኣለዉ ዶ? ኣለዉ። ከም ዝበልከዮ በሃር ኣባት ነብሰይ እንድዩ። ልዕሊኡ ዝሰርዖ ደራፋይ የለን። ብድሕሪኡ ግን ዝሰርዖ ዳዊት ሽላን እዩ። ብኸመይ? ምኽንያቱ ዳዊት ሽላን ብናይ ጋዕዳ የመርቀነኒ፣ ብጓይላ የመርቀነኒ እዩ። ዋላ ዋላ ኣይትበሉና፣ ዋላ ዋላ ኣይትበሉና፣ ዋላ ዋላ ኣይትበሉና፣ ዋላ ዋላ ኣይትበሉና። ፍቕሪ ሲና እምበር ኣሕዋትኩም እንዲና፣ ፍቕሪ ሲና እምበር ኣሕዋትኩም እንዲና። ኣይ ዓይንኺ ዓይንኺ ፍሩይ ተድብለለይ፣ ዓይንኺ ዓይንኺ ፍሩይ ተድብለለይ፣ ጸጉርኺ ጸጉርኺ ዘውን ተድብለለይ፣ እቲ ብርሃን መልክዕኺ ድምቕ ተድብለለይ፣ እቲ ናይ ኣስናንኪ ውቅብ ተድብለለይ፣ እቲ ከናፍርኪ ጽርብ ተድብለለይ፣ እቲ መሓውርኪ ንውሕ ተድብለለይ፣ ልብኺ ልብኺ ስፍሕ ተድብለለይ፣ ሓንጎልኪ ሓንጎልኪ ግፍሕ ተድብለለይ፣ ሓራም መፍቀርኩኺ ሄለነ ሄለነይ፣ ሓራም መፍቀርኩኺ ሄለነ ሄለነይ። ኣይ ተዓባይ ሰልዲ ወዲቓ መንገዲ፣ ተዓባይ ሰልዲ ወዲቓ መንገዲ፣ ሰላም ዳ ሰላም ቆልዓ ሓድሽ ዓዲ፣ ሰላም ዳ ሰላም ቆልዓ ሓድሽ ዓዲ። ኣብ ኽርያ ቁሪ ሻውለይ ግመ፣ ኣብ ኽርያ ቁሪ ሻውለይ ግመ፣ ሰላም ዳ ሰላም ጀምዓ መዓረይ፣ ሰላም ዳ ሰላም ያ ስማያ። ምኽንያቱ ንስለ ሳዕስዒት ስለ ዘይኮንኩ ዝስዕስዕ፣ ዳዊት ክፃወት ከሎ ደስ ኢልኒ ልበይ መሊኡሉ እየ ዝፃወት። ስለዚ ብኸምኡ እየ ንዳዊት ሽላን ዝፈትዎ። ሕራይ ጽቡቕ። ኣብ ዝኾነ ኣጋጣሚታት ብሓንሳብ ዝሰራሕኩምሉ ወይ ዝተራኸብኩምሉ ኣጋጣሚታት ይህሉ ዶ? ኣብ ስራሕ ኣይተራኸብናን። ኣብ ኣጋጣሚታት ግን ናይ ጋዕዳ ኣብዛ ናይ ገጀረት ናይ ሓደ ነይሩ ካብ ደገ ዝመፀ ኣብ ኣምሲና ጽቡቕ ከመርቀነኒ ኣምስዩ። ብጣዕሚ ጽቡቕ ተሓጒስና። ኣነ እሞ እንታይ ክብል እየ፣ ከምቲ ዓቕመይ እየ ድሃርማ ክራር ማለት ንዕኡ ኸዓ ገለ ክስምዖ ክእል ዘይኮነ ማንም ሰብ ኣዝዩ ስለ ጠቢቑ ስለ ዝርእየን ዝነበረ ወይ ጠቢቐ ስለ ዝርእዮ ዝነበርኩ ኣነ እንደ ከምዚ ከምዚ ኢለካ ይዛረበ። Very nice and very excellent። እንኳዕ ተሓጎስካ። እንግሊሽ ግን በብቁሩብ የውፅኦ ኣሎ። እዎ፣ ብጣዕሚ እዩ፣ ሙሉእ ሲግናል ክመፅእ ከሎ ኩሉ እቲ እንግሊሽ ከውፅኦ እየ። ሳላ ሰይሙት እየ ዝብለካ። ሕራይ ይበል። ካብ ተዋሳእቲ ኸ ተድንቖ ወይ ተድንቓ? ካብ ተዋሳእቲ ንሲዶን እየ ዘድንቕ። ሲዶን ረድኢ። ሲዶን ረድኢ። እንታይ ደስ ዝብለካ ናታ ሕጂ ኣብ ተዋስኦ ክትሪኣ ከለኻ? ኣብ ተዋስኦ ደኣ እሞ ነቲ ፍቕሪ ካብ ጠርጠርጠርጠር ክተብሎ ከላ እስትንፋስ የተምልኦ ነቲ ዘስደምም ነገር እዩ። ነቲ ፍቕሪ ከተቃባጥሮ ከላ ግን ትንፋስ የተምልቆኒ። ትንፋስ የተምልቆኒ፣ ትንፋስ የተምልቆኒ። ብኸምኡ እየ ዝፈትዋ። ካልእ ቋንቋ ዝበሃል ነገር የለን። ትጸልኦ እንስሳ ከለካ ዶ? ትጸልኦ፣ ኣዚኻ ትጸልኦ እንስሳ? እንስሳ? ሚስተር ሃይና። በቃ ሃይና ይደሎ። ሃይና ጥራሕ እየ ዝጸልኦ። ከምቲ ዓንቶይ ዝበልኩኺ፣ ብጀካ ኣብ ናሽናል ጂኦግራፊ ኣብ ካሊኦ ክሪኦ ይደልን እዚ እንስሳ እዚ። ኣዝዩ ዘፍርሐኒ፣ ኣይፈትዎን። ኣይትኺድ ዶ እስኻ? ኣይኮን። ኣብቲ ኣበይ እሞ ክኣቱ? ዝርከበሉ ቦታ። ኣበይ እሞ ክኣቱ? ገዛይ ኣብኡ ኮይኑ፣ ገዝኡ ኮይኑ። ሓንሳእ ኮይና ተራኺብና ዘለና። ሚስተር ሃይና ጎረባብቲ ኢኹም። ጎረባብቲ እንዲና። ክትቃደው ክትሳነዩ ጥራሕ ሕጂ ቀልጢፈ ግን ኣነ ገዛይ ክኣቱ ኣለኒ። እሳ ኢኻ። ንዓኻን ንዕኡን ተሰማማዕ። ካሊእ ዘረባ ዝበሃል ነገር የለን። እምበር ሚስተር ሃይና ብጀካ ኣብ ናሽናል ጂኦግራፊ ኣብ ካሊእ ክሪኦ ይደልን እየ። ጸልኦ ስለ ዝኾነ እኮ እዩ። ሃይናሲ ቁሩብ እኮ ዘረዳዳእ ተዘኾን ጽቡቕ እዩ። ብጀካ ነብላዕ እንታይ ይፈልጥ ሚስተር ሃይና? እዚኣ ዝበልካያ ግን መረዳዲእትኩም። ኣብ ሰዓትካ ምእታው። ቀልጢፍካ እታ ጎጃኻ ምስ በዓል ሴም ምስ በዓል ሻም ምዕላል ጥራሕ እዩ። ተምሲኻ ከዓ ደሓን ኣብኣ ትሓድር ዋላ መሕደር ደላታ ክትከውን ኣለዋ። ይረኽባ ወረ ተኸይደ ከዓ ረኽባ ኣብኣ። ኣብ ዕድል ዲኻ ትኣምን ኣብ ጽሑፍቶ እያሱ? ሰብሲ ኣብ ጽሑፍቶ፣ እዚ ጽሑፍቶይ ስለ ዝኾነ እዩ ከምዚ ኣጋጢሙኒ ከምዚ ኮይነ ትብል ኢኻ። ዕድልካ ጽቡቕ ኣሎ፣ ምሽ ዕድለይ ከምዚ ገለ ትብል ኢኻ። ሕጂ ኣብ ዕድል ዲኻ ትኣምን ኣብ ጽሑፍቶ? ኣነስ ኣብ ጽሑፍቶ እየ ዝብል። ምኽንያቱ ኣብ ዕድልሲ ንጉህ ዓርቢ ስቕለት እንደ ተወሊደ ከመይ ገይረ እሞ ብዕድል ክኣምን? ኣብ ጽሑፍቶ እየ ዝኣምን። ብብዙሕ ወይ ከዓ ብተደጋጋሚ ግን ሎተሪ ተሓክኽ ኢኻ ሰሚዐ። ኣብ ዕድል ተስፋታት ዘለካ ኮይኑ ስለ ዝተሰማዓኒ እየ። እወ። ሎተሪ ተሓክኽ ኢኻ። በጺሕካ ፈልጥ ዶ? ሓንቲ መዓልቲ በጺሓትኒ። ክንደይ? 50,000 በጺሓትኒ። ዋው። ትንፋስ እየ ሞሊቐ 1,000 ግዜ ክሪኣሲ ትንፋስ እየ ሞሊቐ ንሃገር። ክንደይ ይኸውን ሎተሪ ሓኺኸ ኢልካ ትሓስብ እስከ ብግምት? እዋ፣ ብዙሕ እዩ። ማለት ሲ ዋላ ካብቲ ሎተሪ እንተ 500 በጺሕኒ፣ እተን 500 ኣባይ እየን ዝውዳእ። 5,000 ዳርጋ ኣርባዕተ ግዜ በጺሕኒ እዩ። ነናይ 1,000 ብዙሕ እዩ ዝበጽሐኒ፣ ግን ኣብኣ እየን ዝጠፍኣ። ዕድልካ ጽቡቕ እዩ፣ ብጣዕሚ እዩ ጽቡቕ ዕድልካ። ሕጂ ንኽገርመክሲ ሓንቲ መዓልትስ ክልተ ነናይ ሓሙሽተ ክልተ ነናይ 1,000 በጺሐናኒ። እተን ሰለ ኩለን ተቐቢለ ልክዕ ኣብኣ ጠፊአን። መሊስካ ሓኺኽካየን? መሊሰ ምስ ሓኸኽኩ ኣብኣ ጠፊአን። ሕጂ ዓቕለይ ጸቢብኒ። እንታይ ደኣ ክገብር ኢለ ርእየ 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 ኣቢለ ሰብ ኣብ ሓንቲ ጽምው ዝበለት ቦታ ከይደ ሃይ ኣጉሪዐኒ እንድዩ። ሰሊ እኮ ሒዘዮ ዘለኹ ከይደ ንሓፍተይ። ኣብ ውሽጢ 5 ሚኒትስ ከዓ ጠፊኡ። ኣጉሪዐ ኣጉሪዐ እንኳዕ ነፈሰለይ ግን እንኳዕ ኣጉርዓኹ። እንኳዕ ነፈሰልካ። ኣጉሪዐ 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 ነፊስለይ ተኸይደ ገዛይ ከይደ። እወ፣ ሕርቃን ከምኡ እዩ ዝገብር። እታ 50,000 ምስ በጽሐትካ? ተሓጒሰ ብጣዕሚ፣ ምኽንያቱ ሸሞንተ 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 እያ። ምስ ሳባ ሽኮር ኢና እንታይ ጌርካ ሽዑ? ምስ ሳባ ሽኮር ኢና ነርና። ሎተሪ ሎተሪ ኢሉ መጺኡ። ኣንታ ሕጂ ኸ ክትሓክኽ ዲኻ ብለኒ። ክሓክኽ እምበር እንታይ ደኣ እሞ ክገብር። ኣብዛ እስኪ ሰለስተ ብሎ። ምሳኻ ኮንሲ ሸሞንተ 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 50,000 ኣብ ጁባ ኢተያ። ኣውፂኤ እየ ሪኣ። ሸሞንተ ሸሞንተ ሸሞንተ። ኣይነገርካዮን? ኣይነገርክዎን። ሸሞንተ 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 50,000። ዓይነይ ድዩ ወይስ እንታይ ኢለ ከዓ እንደገና ንዓይነይ ከዓ ዓብል ሰው ኢልና ኢና ቢራ ኢና ንሰቲ ዘለና። ዕልል ባዶ ስዕላ ምዝራብ እኮ እየ ስኢነ። እንደገና ሳልሳይ ኣውፃእ ኣቢለ ርኢ ተበልክዋ ሸሞንተ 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 50,000 ክነግሮ ኣለኒ ሳባ ሽኮር ኢለ። ኣንታ ሳባ ርእያ እስኪ፣ ዋ፣ እዚ ደኣ 50,000 በፂሕካ ትፍን ዕድለኛ ሃገረኒ። ዘረባ ኣፍኩስ ስለ ዘበለለይ ፍኹስ ኢልኒ። በዚኣ ተደቢሰ ብለኪ ብዛዕባ ናይ ሎቶሪ። እምበር የጉርዐኒ እዩ። ከጉርዐኒ ከዓ ኣለዎ፣ ማለት ዕድለኛ ኮይንካ ኢኻ እምበር፣ እወ። ክነፍሰለይ ኣለዎ። ሃይ ኢልኒ ኣብ ኣንጎሎ እዩ። ሰብ የብሉ፣ ገለ የብሉ። ሃይ፣ ብሽክለታ ገይረ እየ ዝኸይድ ዘለኹ። ኣጉሪዐ፣ ኣጉሪዐ፣ ኣጉሪዐ። ምኽንያቱ ክልተ ነናይ ሓሙሽተ፣ ክልተ ነናይ 1,000ን በፂሐናኒ። ገለ ነገር ዶ ገዚአ ኢኺ? ኣብኣ እየ ጠፊአ ናብታ ሎቶሪ። ከምዚ ገንዘብ ባሕረሲ ናብ ባሕሩ ዝበሃል፣ ብኸምኣ እምበር ናብኣ ተመሊሰ። ብዛዕባ ሎቶሪ ደሓን እየ ይብለኪ። ቀፂልካዮ ዶ ድሕሪኡ? ይቕፅል እየ፣ ካብ ክልተ ሰሰለስተ። ኖርማል ኢኻ ማለት ሕጂ። እምበር ኣይገድፎን እየ ሕጂ። ደሓን ኮይንካ። ካብ ክልተ ሰሰለስተ እየ። ካብኡ ንላዕሊ የለን። ዓንተወይ ወይ ከዓ ኣቐድም ኣቢልካ ብዛዕባ ኣብ ኮሜዲ ክትነጥፍ ከም ዝጀመርካ ከም ተዋሳኣይ ኮይንካ ማለት እዩ የዕሊልካኒ ነርካ ኢኻ። ኣብተን ዝሰራሕካየን ክሳብ ሕጂ ሰሪሕካየን ዘለኻ ኮሜዲታት እንታይ ገጸ ባህሪ ሒዝካ ኢኻ ተዋሲእኻ ዘለኻ? እታ ሓንቲ ኣብ እንዳ ስዋ ዝግበር ኣብ ገዛውትና እዩ። እዋን ዓመታ ከይቆርመመ ከይሸርመመ ፈጢሕና በጊዕ ኢለ ኣለኹ። ንኣምላከን መድሂን ኣለም። መጀመርታ ሌላና ምስ እያሱ ተስፉነይ ኣብ እንዳ 37 ኣብ ጉጅለ ባህሊ ጽንዓት ኣብ ሓንቲ ኣሃዱ ብሓደ ነይርና ኢና። ነዊሕ ዓመት ከዓ ብሓደ ሰሪሕና ኢና። ኣነ ከም ደራስን ዳይሬክተርን እየ ነይረ ኣብቲ ኣሃዱ። እያሱ ከዓ ከም ተዋሳኢ ከም ደራፋይ እዩ ነይሩ። ናብ ተዋስኦ ንክኣቱ ግን ኣነ እየ ዘገድዶ ነይረ። ስለምንታይ እያሱ ተስፉነይ ኣብ ጣውላ፣ ኣብ ዓራት፣ ኣብ ድፋዕ፣ ኣብ ኩሉ ከስሕቐና ከሎ ልዕሊ ክራሩ ኣነ ዕላሉ ብጣዕሚ እዩ ዝስሕበኒ ነይሩ። ካብ መጠን ላዕሊ ኮሜድያን ምዃኑ ከዓ ናተይ ራእይ ነይሩኒ እዩ። ሕጂ ኣብዚ ኣብ ናይ ክራር ኣብ ደርፊ ዓውዲ ዘበርከቶ ንህዝቢ ከምቲ ዝፍለጥ ኮይኑ እስከ ብኻልእ ኣንግል ብኻልእ ኩርናዕ ከዓ ስለ ዝጥምቶ ዝነበርኩ ኣነ ግድነት ኣብ ኮሜዲ ክትሰርሕ ኣለካ ኢለ ኣብዘን ሕጂ ክልተ ኮሜዲታት ባዕለይ ተሳቲፈዮ። በቃ ገለ ራእይ ስለ ዝነበረኒ እየ። እቲ ርእይቶ ከዓ ካብ ህዝቢ ክንቅበል ኢና፣ ከመይ ተዋፂእዎ ኣሎ፣ ከመይ ተላቢስዎ ኣሎ ካብ ህዝቢ ክንሪኦ ኢና። ንእያሱ ካብቶም ዘድንቖም ዝፈትዎም ካልኣይ ዕርክነት እውን ስለ ዘለና ሕጂ እዚ ምኹሓል እዚ ዕርክነት ከይመስል። ንዓይ ሲሲሲ ከም ኤርሚለ ኣታሊልኒ እየ ክብለካ ዝኽእል። ከመይ መሲልካ ብደራፋይ ዝፈልጦ ኣብ ምክትታል ዶባት ማለት እዩ። ብደራፋይ ይፈልጦ ብሓያል ደራፋይ። ደሓር ምስ ግዜ ሳላ ጥዑም ግዜን ተራኺብና ኣሕዋት ምስ ኮና ከዓ ክራር ከስምዓኒ ዘይደሊ ክዕለኒ ደሊ። ጨርቅኻ እዩ ዘድርብ በቃ ሲሲ መስሓቕ እዩ በቃ ናቹራል እዩ ከዓ ከምዚ ራብዓይ ክፍሊ 10ይ ክፍሊ ፕሮፌሰር ከምኡ እዩ ኣብቲ ኮሜዲ ብናቹራል ደምፆ። ምክንያቱ ንካልእ ሰብ እዩ ደራፋይ ንዓይ ኮሜድያን እዩ በቃ። ደሓር ኣነ ብደራፋይ ፈሊጥ እየ መጀመርታ። ደሓር ኣሕዋት ምስ ኮና ግን በቃ ከስሕቐኒ ጀሚሩ ሲሲ። ሕጂ ብቐዳማይ ኬኔዲ ዝፀሓፋ ኮሜዲ ምስ ረኣኹሉ ስለ ፅብየ ነበርኩስ ደንጊኒ ፀኒሑ ነው። ሽዑ በቃ ናይዚኣ ንእሽተይ ውራይ ክገብረሉ እየ ተሓጒሰ ኢለ ኬኔዲ ኣጋጣሚ ረኺበ ነይረ። ሕጂስ ከም ዝበልኩኻ ተውለ ክብሎ ክእል ኣብ ሰዓት እዚ ተውለ። ማርያም ጉንበት ክመጽእ ከሎ እንታይ ኢሎም ይማጻብዑ ዝነበሩ እቶም ሰታያት ማለት እዩ። ንዑ ኢና ኣንጸባሪቕናዮ። ዳርጋ ኩሎም ብህይወት የለዉ። ንሕና ኢና ሕጂ ከም ብሓድሽ ክሳይ ጌርናዮ። እታ ሓንቲ ድማ ሓደ ሃፍታም ወዲ ሃፍታም ኮይኑ ህንጢነት ናይ መርዓ ዘለዎ እዩ። ከመይ ኢልካ ክትጥምትኒ? ከም ዝጥምትኩ ከመይ ኢልካ ጠሚትካኒ? ከምዚ ኢለ ግዲ ጠሚተኪ። ውይ ትብዐይ። ኦኬ፣ መጀመርታ ኣብ ኮሜዲ ንክሰርሕ ምስ ደፋፋእክዎ ነቶም ፕሮዲስ ዝገበርዋ ነዛ ኮሜዲ ስክፍታ ሓዲሮም ነይሮም። ስክፍቶም ከዓ ካልኦት ዓበይቲ ተዋሰእቲ ኣለዉ፣ ንሱ ደኣ ደራፋይ እንዲ ኢሎም ተሰኪፎም ነይሮም። ኖ ፍጹም በቃ ናተይ ራእይ ኣለኒ። እያሱ ኮሜድያን እዩ፣ ኣይትፈልጥዎን ኢኹም። እመኑኒ፣ ርግጸኛ እየ። ከም ዝመጽእ ርግጸኛ እየ። ከስርሖ እየ። ብናተይ ሓላፍነት ኢለ ኣስሪሐዮ። ብጣዕሚ እየ ዓጊበሉ። ከምቲ ድለ ኣይተጸረበን ኣሎ። ገና መባእታ መጀመርትኡ ስለ ዝኾነ፣ ከምቲ ኤርሚለ ዝበሎ ከዓ ምስ በዓል ኤርሚለ ምስቶም ዓበይቲ ብፍላይ ተጎዝጊዙ ድሕር ከይዱ ርግጸኛ እየ ጎሊሑ ከም ዝወጽእ። ኣብዚ ሕጂ እዋን ኣብዘን ክልተ ሰሪሕዎም ዘሎ ሙሉእ ሙሉእ ዕጋበት የብለይን። ከም ደራሲ መጠን ወላ ናተይ ድርሰት ይኹን ዕጋበት የብለይን። ግን ገና ክጽረብ ምዃኑ ልክዕ ኣብቲ መስመሩ ክመጽእ ምዃኑ ርግጸኛ እየ። ስለምንታይ ንዓይ ካብቶም ዘረይሑኒ ሓደ እያሱ ስለ ዝኾነ ማለት እዩ። ተጠፍጢፉ ይመጸን ኣብቲ ኮሜዲ ናቹራል እዩ። ኣብቲ ደርፊ እውን ተጠፍጢፉ ይመጸን ከምቲ ናይቲ ሰረት ናይቲ ፋሚሊ እዩ እንዳተስፉነይ ማለት እዩ። ኣብ ኮሜዲ ግን ኣንኤክስፔክት ማለት ኣይተጸበኽዎን ኣነ ከምዚ ኮይኑ ክጸንሕ። ሕጂ ሓንጎፋ ኢለ ቅበሎ እምበር ምስኡ ክሰርሕ ኣነ ድሉ እየ ክገርመካ። ምኽንያቱ ከም ዲዕቦ ኮይነ እየ ተዋሲአ ዘለኹ። ዲዕቦ ምስ ግጅፈይ ዲዕቦ ዝብል ሽም ይሂብኒ እቲ ደራሲ ፈቐዱ ናትካ መለስ ፊዚካል ኬኔዲ። ርእዩ እዩ ማለት እዩ። ሕጂ እቲ ዲዕቦ ብኸመይ ከነውፅኦ ኢና ንሓስብ ዘለና ሕጂ እቲ ካራክተር ማለት እዩ። እምበር ኣብቲ እቲ ሓንቲ እንዳ ስዋ እያ፣ እቲ ሓንቲ ድማ ሓደ ህርፋን ናይ መርዓ ዘለዎ ሓደ ወዲ ሃፍታም ናይ ኣእምሮ ጸገም ዘለዎ ከምኡ ኮይነ እየ ተዋሲአ ዘለኹ። ተለቢሰዮ ዶ ትብል ንስኻ ሕጂ? ይብል ኣነ ደኣ። ቅድሚ ኮመንት ወይ ከዓ ርእይቶታት ናይ ተዓዘብቲ። ምክንያቱ ህዝቢ እንዲ መስትያተይ። ሓንቲ ላ ኣብዚኣ እናሰራሕና ከለና ጸማም እንድያ ስሒቓ፣ ናይ ልባ እያ ስሒቓ። ንሳ እኳ ከም ዝሰሓቐት ደኣ ኣይ ህዝቢ ናይ ግድን እዩ ስሒቕ ኢላ ኣነ እውን። ምክንያቱ እቲ መስትያት ካብቶም ምሳኻ ዘለዉ ኢኻ ትረኽቦ። ካሜራማን ስሒቑ፣ ዳይሬክተር ስሒቑ፣ እዛ ሸቃጢት ጸማም ስሒቓ፣ እቲ ካሊእ ሰብ ደኣ እሞ እንታይ ዝስሕቕ ኣሎ? ክስሕቕ እዩ እምበር። ክስሕቕ እዩ። እወ፣ ህዝቢ እዩ መስትያተይ ማለት እዩ። እወ። ክንስሕቕ ኢና። ዋላ ሕጂ ከማን ኣብቲ ኮሜዲ ከማን ርእየ ኣለኹ፣ ሕጂ ኣብ ተዘርጊሑ ዘሎ ኣብ ኢንተርኔታት ገለ መለ ኢሉ ዝያዳ ወይ ሰብሲ ጥራይ ብደርፊ ጥራይ ዘይኮነስ ብኻልእ ከኣ ተዝፍተን ነይሩሲ ገለ ነገር ብልጫታት ኣለዎ ማለት እዩ ዝብል ኣረኣእያ ኣለኒ። ዶክተር በረኸት መንግስተኣብ ስጋብ ሕጂ ካብ ጎኒ ተፈልየን፣ ምስ ብዙሓት ኣርቲስት ከኣ ተፈታዊ እዩ። ካብ ክደርፈሎም ከዕልልዎ እዮም ዝፈትዉ። ብጣዕሚ ዕላሉ መስሓቕ። ዛትስ ዋይ እሱታት ስለ ዝኾነ እየ ብጣዕሚ ዝሕጎስ ዘለኹ። ዛትስ ዋይ ንኮሜዲ ዝደፋፍአኒ ናይ ብዙሓት ሰባት ናተይ ውልቃዊ ርእይቶ ጥራሕ ዘይኮነ ኣብ ጣውላ ከዕልል ከሎ በቃ እቲ መኣዲ እሱ እዩ ዝቆጻጸሮ ብኸምኡታት ኢና። በቃ እዛ ኮሜዲስ ክጸቕጠላ ኣለኒ ኢለ ጸቒጠላ። ግን ስክፍታ ዘይኮነሲ ክቕጽሎ ክልቲኡ ከማን ተዋሳኣይ ክኸውን ይኽእል እዩ፣ ደራፋይ ክኸውን ይኽእል እዩ ማለትሲ ዘይምሕላል ማለት እዩ። ኣብ ኩሉ ብልጫታት ኣለዎ። ሕጂ ኣነ ጽቡቕ ነገር ርእየ ኣለኹ እሞ ብዝያዳ ከኣ ኣብቲ ደድምችኦ ተዘሰርሐ ከማን ጽቡቕ እዩ። ሕጂ ንእያሱ ተስፍነይ ከም ዝበልክዎ፣ ኣብዘን ክልተ ፈተነታት እየን ነይረን። ዝያዳ ግን ኣነ ናይ ኮሜዲ ጸሓፋይ ኣይኮንኩን። ዝያዳ ብብዝሒ ከማን ዝውከሶ ኣነ ምስ ኤርሚለ ኣብ ጣውላ ብዙሕ ግዜ የዕሩኽ ኢና። ካብ መጠን ላዕሊ ዕርክነት። ስለዚ ንበዓል ኤርሚለ እንዳተወከስኩ፣ ዝጎድለኒ ነገራት ካብኦም እንዳተበልኩ ንእያሱ እሱን ክራሩን፣ እታ ክራሩ ካብኡ ከይተፈለየት ምስቲ ኮሜዲ ጎኒ ጎኒ ክትከይድ ከምኡታት መደብ ኣለኒ። ያው ኣምላኽ ሓገዘኒ። እሞ ካብዘን ገጸ ባህሪ ሒዝካ ዝተዋሳእካለን ኮሜዲታት ገለ ክፋል ማለት እዩ፣ ወይ ካብታ ዲዒቦ ወይ ከዓ ካብታ ናይ ኣእምሮ ጸገም ዘለዎ ኮይንካ እተዋሳእካየን እታ ናይ ኣእምሮ ቁሩብ ጸገም፣ ኣክሽን ክተርእየኒ ደልየ ነይረ። እታ ናይ ኣእምሮ ጸገም ኮይነ ዝሰራሕክዋ ናይቲ ወዲ ሃፍታም ማለት እዩ። ብዛዕባ መርዓ ጥራሕ እንድዩ ዝሓስብ። መዓስ ኢኹም መርዓ ኣደ እዩ ዝብላ ከምዚ እዩ። መዓስ ኢኹም መርዓ ኣደ? መዓስ እዩ መርዓ እዩ ዝብላ። ጥሪ እዩ ዝወደይ፣ ጥሪ እያ ትብለኒ። ጥሪ፣ ጥሪ፣ ለካቲት፣ መጋቢት፣ ሓምለ። ሓሙሽተ መዓልቲ ተሪፈና ነደ እየ ዝብላ። ሓሙሽተ መዓልቲ። መጋቢት፣ ኣንቲ መጋቢት፣ ዘይመጋቢት ሓሳዊት እየ ዝብላ ከምዚ ኢለ። ምክንያቱ እታ ናይ መጋቢት ረዲእኽኒ ኣለኺ። ከምዚኢታት እናበልኩ እየ ዝሰርሕ ዘለኹ። ሕጂ ካብተን ደስ ዝብላኒ፣ ምክንያቱ ልክዕ ኣቀራርባ። ኣርቲስት ኮንካስ ኣርቲስት እዩ፣ ካሊእ ዘረባ ዝበሃል የለን። ከምዚ ኩን ተተባሂልካ ክትከውን እዩ ዘለካ። ሕጂ ከምኡ እንዳበልኩ ይዋሳእ ኣለኹ፣ ካብ ህዝቢ ድማ ይጽበ። ጽቡቕ፣ ጽቡቕ። በዓል ሽራራ ጋዕሶ ጎታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ፣ ተማላኣኒ ንኺድ ንዓናይ። በዓል ሽራራ ጋዕሶ ጎታናይ፣ ሃረም ሙዚቃ።